ሰላም ፍትወት ተኸታተልቲ፣ ሎማዓንቲ እውን ከምቲ ልሙድ ኣብዚ ሶሻል ሚድያ መዘራረብቲ ዘለዉ ሓድሽ ነገራት ሒዝና መፂና ኣለና። ብጣዕሚ ደስ ዝብል ዜና፣ ክልተ ኣሕዋትና ናብ ኣስመራ ውሰዱና ብዝበልዎ መሰረት፣ ብሕቶ መሰረት ተቐባልነት ረኺቡ ድማ ካብ ትግራይ ናብ ኣስመራ ሎማዓንቲ ኣትዮም ኣለዉ። ብዛዕባ እዚ ነገር እዚ ገለ ክንብል ኢና። መጀመርያ ግን እዚ ቅድሚ ሕዚ ኢሎሞ ዝነበሩ ቪድዮ ተኸታቲልና ንመለስ። ክኸይድ እየ ደሊ በቃ፣ እታ ስድራይ ዘለዉ፣ እታ ተወሊደ ዘላ ዝዓበኹ በቃ ክምለስ እየ ዝደሊ። ኣነ ከዓ ካብ ዝበልኩኺ ልዕሊ 20 ሚልዮን እየን፣ ክልተ ደቂ ኣለውኒ። ካልኣይ ከዓ ናይ ኣቦውነት ዝበሃል ነገር ኣሎ። ክቡራት ተኸታተልቲ፣ ከም ትሰምዑ ዘለኹም ቅድሚ ሕዚ ኣብ ናይል ሚድያ ቀሪቦም እዞም ክልተ ኣሕዋትና ዮናስን ዓወትን ማለት እዩ፣ ናብ ኤርትራ ናብ ኣስመራ ውሰዱና እናበሉ ተዛሪቦም ነይሮም፣ ኢንተርቪው ገይሮም ነይሮም። እዚ ነገር እዚ ድማ ሕዚ ምላሽ ረኺቡ ካብ ኣስመራ እውን ኣወል ስዒድ ተቐቢልዎም፣ ካብ ዛላምበሳ ናብ ኣስመራ ወሲድዎም ከም ዘሎ እዩ። ናይል ወልደ ጊዮርጊስ እውን ብቐጥታ ካብ ቪድዮ ኣመሓላሊፋቶ ኣላ ማለት እዩ። ክቡራት ተኸታተልቲ፣ እዞም ኣሕዋትና ብጣዕሚ ደስ ዝብል ዜና እዩ ሎማዓንቲ ተሰሚዑ ዘሎ። ንብዙሕ ሰብ ኣሕዚኖም ነይሮም እዮም። ኣብ ትግራይ ኣይተላመድናዮን፣ ኣይዓበናሉን፣ ኣይተወለድናሉን፣ ቤተሰብ የብልናን ኣብ ትግራይ እሞ ጸጊምና ሸጊርና፣ ሕዚ ግን ናብ ኣስመራ ኢና ክንኸይድ ክንምለስ ንደሊ እሞ ብዛዕባ እዚ ነገር እዚ ገለ በሉና በይዛኹም ፕሊስ ዝብል ምሕጽንታ ኣቕሪቦም ነይሮም ቅድሚ ሕዚ። በዚ መሰረት ከዓ ሕዚ ያው ናይል ትብሎ ሓደ ነገር ኣለና። ጽቡቕ ዝኾነ ምድላው እዮም ሰሪሖም ዘለዉ። እስኪ ናብ ናይል ከሕልፈኩም። ሰላም ቤተሰብ ናይል ሚድያ፣ ከመይ ኣለኹም? ሎማዓንቲ ካብቲ ኩሉ ግዜ ንሰርሖ ፕሮግራም ውፅእ ዝበለ ፕሮግራም ኢና ሒዝናልኩም ቀሪብና ዘለና። ካብ ስቱድዮ ወፂና ኣብ መቐለ ኢና እኒኤና። መንገዲ ናብ ዓዲግራት ዛላምበሳ ጀሚርና ኣለና። ከምቲ ኩልኹም ተስታውስዎ ቅድሚ ዝተወሰኑ ሰሙናት ክልተ ኣብ ኤርትራ ተወሊዶም ዝዓበዩ ዮናስና ዓወት ኣብ ናይል ሚድያ ቀሪቦም ተወሊድና ናብ ዝዓበናላ ዓዲ ምለሱና ኢሎም ነይሮም። ኩልኹም ተስታውስዎ ኢኹም፣ ብዙሕ ሰብ እውን ርእይዎ እዩ። እዚ ፃውዒቶም ድማ ምላሽ ረኺቡ ኣሎ። ስለዚ ሎማዓንቲ ምስ ዓወትን ምስ ዮናስን ኮይና ጉዕዞ ናብ ዛላምበሳ ጀሚርና ኣለና። እንኳዕ ደሕና መጻኹም። ብጣዕሚ ደስ ዝብል ክቡራት ተኸታተልቲ፣ ከም ትሪእዎ ዘለኹም እዞም ኣሕዋትና ብቐጥታ ካብ መቐለ ናብ ዛላምበሳ ክኸዱ ከለዉ እዩ። ካብ ዛላምበሳ ድማ ያው ዝቕበሎም ሓደ ጋሻ ኣሎ። ንሱ መን እዩ ዝብል ነገር ኣወል ስዒድ ማለት እዩ። ክቡራት ተኸታተልቲ፣ እስኪ ሓቢርና ንከታተል። ናብ ዓዶም ዝምለስ ቤተሰብ ናይል ሚድያ፣ ሎማዓንቲ ካብቲ ኩሉ ግዜ ንቐርጸሉ ስቱድዮ ውፅእ ኢልና ኣብ መኪና ኢና ፕሮግራም ንሰርሕ ኣለና። ከምቲ ዝበልኩኹም እዞም ኣሕዋትና ዮናስን ዓወትን ናብ ዓዶም ዝምለስሉ ኩነታት ተመቻችዩ እኒኦ። ስለዚ ንሕና እውን መጀመርያ ስለ ዘቕረብናዮም ነፋንዎም ኣለና ማለት እዩ። ዮኒ፣ እንታይ ተሰሚዑካ? እንታይ መግለጺ የብሉን ማለተይሲ። ደሓን ከመይ ኢለ ከይድ ኣለኹ ውሽጠይ ኣነ እየ ዝፈልጣ። ሕርቕርቕ ዶ ኢልካ ወይስ ደስ ኢሉካ? ኖ፣ እንታይ እዛ መኪና ድዩ ትጎይ ድያ ዋላ ትኸይድ ድያ ዘላ ገለ እኮ ዝብል ዘለኹ። ኣይንበጽሕን ኢላ ዋ። ሃፂፀ እዩ ዝብል ዘሎ። ኖ፣ ብጣዕሚ። ዓወትከ እንታይ ተሰሚዑካ? ሓጎሰይ መግለጺ የብሉን። ናይ ልሓፍቲ ናይ ቁም ነገረይ ብምሒር ሕጉስ ምዃነይስ ምግላጽ ስኢነሉ በቃ። ቤተሰብ ናይል ሚድያ ከመይ ኣለኹም? ከም ዝተኸታተልኩሞ ኣብ መንገዲ ኢና ነርና። ሕዚ ድማ ኣብ ድንበር ትግራይን ኤርትራን ዛላምበሳ ተገኒና እኒኤና። ያው ሎማዓንቲ ናብታ ሕቶኦም ዘቕረቡላ ክንከድ ንደሊ ኢና ተወሊድና ናብ ዝዓበናላ ዝበልዋ ከተማ ኣስመራ ይኸዱ ኣለዉ። ኣቀባብላ እውን እኒኦ። ኩሉ ፕሮግራም ተኸታተሉ። ክቡራት ተኸታተልቲ፣ ኣወል ስዒድ እዩ ትሪእዎ ዘለኹም ኣብ ዛላምበሳ ክቕበሎ ከሎ ማለት እዩ። ኦኬ። ከመይ ኣለኹም? እንኳዕ ደሓን መጻኹም። ናይል ቅድም ናይል ብራቮ ናይል፣ ከመይ ኣለኺ? እንኳዕ ደሓን መጻኺ። ሰላም ዲኹም? ከመይ መጺኹም? መገዲ ከመይ ነይሩ? ወልካም ወልካም። ደሓን ዶ? ሓቢቢ። እንኳዕ ደሓን መጻኹም። እንኳዕ ደሓን መጻኹም። ደሓን ዲኺ? ናይል እወ። ንስኺ ከዓ ባቡን ሰቲኺ ክትከዲ። ኣማን ዲኹም? ከመይ መጺኹም? ያው ሶሎ እንዲያው ናይል፣ ናይል በዚ ስቕ ምሳይ። ናይል ኣንበሳ። እቲ ጽቡቕ ስራሕ እንደ ተሰሪሑ ተሓጒሰ እንደ። ናይል እናተወደሰት እያ ትርከብ። ክቡራት ተኸታተልቲ፣ እዚ ሰዓት እዚ ብዝገበረቶ ዝሰርሐቶ ስራሕ ማለት እዩ። ኣብ ትሪእዎም ዘለኹም እዞም ኣሕዋትና ኣብ ዛላምበሳ ናብ ዓዶም ክኣትዉ ከለዉ ዘርኢ ቪድዮ እዩ። ቤተሰብ ናይል ሚድያ፣ ከምቲ ትከታተልዎ ዝጸናሕኩም፣ ሕዚ ኣብ ዛላምበሳ ኣብ ቦርደር ኢና እኒኤና። ኣብዚኣ ኣብ ትግራይ ኢና እኒኤና። ስግር ተልና እዚኣ ድማ ኤርትራ እያ። እዚኣ እያ ትፈልየና ማለት እዩ። ኣብ ትግራይ እኒኤና። ድንበር ብኬላ ድንበር ሕልፍ ተይለ ከም እኒ ዮናስ ሕላፍ ሰዓት ከይበሃል እምበር ኣብዚኣ እያ፣ ኣብ ቦርደር ኢና እኒኤና። የለን፣ የለን፣ የለን። ክንነግሮም ኢና። ክነግረኪ እየ እሱ እንታይ ማለት ምዃኑ። እሺ፣ በሉ። እዚ ፕሮግራም ርኢኻዮ? እዋ። ዝሰራሕናዮ ፕሮግራም? እስቲ ሓሳብካ ከመይ እዩ? ከመይ ርኢኻዮ? እዋ። ጽቡቕ። ሽዑ ብዙሕ ሰብ ነይሩ ርእይዎ። ብዙሕ ሰብ፣ ኣነ ዘይፈልጦም ሰባት ከማን ካብ ዝተፈላለዩ ሃገራት ደዊሎምለይ ነይሮም እና፣ ያው ብዙሕ ሰብ ሓዚኑሎም እዩ። ካብኡ ድማ፣ እና ሰላም እዩ እዮም ኢሎምኒ። በቃ ንክመለሱ ዝኸኣልክዮ ዓይነት ግበር እዮም ኢሎምኒ። ያው ምሳኻ ንክራኸብ እውን፣ ሶሎ ሚድያ እውን እኒኦ፣ ዳንኤል ተክላይ እውን እኒኦ። ሓጊዞምኒ። ንስኻ እውን ብሓንቲ ስልኪ ኢኻ፣ ችግር የለን፣ ኣብ ዝደለኹሞ፣ ኣብ ዝጠዓመኪ ኢኻ ኢልካኒ እና፣ ቴንክ ዩ። ኣቐዲመ ብጣዕሚ የቐንየለይ። No problem። ከመይ ርኢኻዮ ዝብል ሓሳብካ? ጽቡቕ እዩ። እንታይ እዩ፣ ኣነ ዳንኤል እዩ ነጊሩኒ፣ ናይ ናይል ተኸታተላ ኢሉኒ። ምስ ረኣናዮ ጽቡቕ እዩ። ማለት ሲ እንታይ እዩ፣ ንዓኺ መሳተፊ እዩ። ንዓኺ ናብቲ ኣብቲ ጽምዶ ማለት እዩ፣ መሳተፊ ዝብላ ዘሎ ክቡራት ተኸታተልቲ። ንሕና፣ ኣበየናይ ሰዓት እዩ መስለኪ እዚ? ኣብቲ ሰባት ነቲ ስምዒት ምስ ረኣይዎ ይነብዑ እዮም ኢሎም። እቲ ጌርክዮ ዘለኺ ኣበርክቶ ግን ዓብዪ ኣበርክቶ እዩ። ኣብቲ ናይ ሰላም ከይዲ ሓደ ኢሻራ ኣቐሚጥኪ ኣለኺ። ብኡ እየ ዝርእዮ ኣነ። ስለዚ ንፍዕቲ ብጣዕሚ። ስለዚ ሕዚ ናብ ዓዶም ክኣትዉ እዮም ማለት እዩ። ኣብ ዓዶም እንድዮም ዘለዉ። ምሽ ኣርእየኪ እቲ መስመር? ተረዲእካ ኣለኹ። ኣትዮም እዮም። እዛ ነገር እዚኣ ክንደየናይ እያ? ኣትዮም እዮም ዘለዉ። ርእይቶኹም ሃቡና ማለት እዩ። ካሊእ ያው ኣብዚ እንዳሃለኹ ንዓኻ፣ ረኺበካ ከለኹ ኣጋጣሚ ክጥቀም እሞ ሓደ ክልተ ሕቶታት ክሓተካ ግዜ ተሃልዩካ። ህዝቢ ንህዝቢ ርክብ ዝብል ተጀሚሩ እኒኦ። ብወገን ኤርትራ እውን ንስኻ እኒኤኻ፣ ኣብ ትግራይ እውን እኒአው። ኣነ እውን ብሚድያይ ዓዲመ ዘዛረብክዎም እኒአው። እቲ ህዝቢ ንህዝቢ ንርክብ ወይ ጽምዶ ተባሂሉ ዝጽዋዕ ዝድግፍዎ። ካብ ትግራይ ቅድሚ ሕዚ ሰባት ቃለ መሕተት ገይረ ነይረ። ንዓኻ ግን ኢልካ ኣለኹ እሞ ከመይ ኣሎ እቲ ከይዲ? ሕዚ ኣነ ኣብ ድንበር ዝረኣናዮ ነገር እኒኦ፣ ኤክስፔክት ዘይገበርክዎ ነገር ብጣዕሚ ምንቅስቃሳት እኒኦ፣ ምእታው ምውፃእ እና ያው ነቲ ብፍላይ ድማ እቲ ሰላም ትርክብ ነቲ ኣብ ጫፍ ዘሎ ህዝቢ እዩ ብጣዕሚ ዝጠቕሞ። ብኩናት እውን ዝሕሰይ እሱ ስለ ዝኾነ ሕዚ ኣብ ምንታይ ደረጃ እኒኦ? እንታይ መስለኪ፣ እዚ ክፈርስ እዩ ወይ ፈሪሱ እዩ ኢሉ ዝሓስብ፣ ኣብ ካልእ ዓለም ይኽእሉ ደሎ። ምኽንያቱ እንታይ መስለኪ፣ 1000 ኪሎ ሜተር ኣብ ንቡር ተመሊሱ እዩ። 1000 ኪሎ ሜተር ዝድፋዓት ዝነበረ፣ እቲ ልክዕ ክንዋግኣሉ ተባሂሉ ተሰሪዑ ዝነበረ ቦታ እዩ ኮፍ ኢልክዮ ዘለኺ። እዚ ቦታ እዚ ሰራዊት ኤርትራን ሰራዊት ትግራይን በበይኖም መምስ ውዑይ ብረቶም ተፋጢጦምሉ ዝነበሩ ቦታ እዩ። ከምዚ ኣነ ንስኺ ነዕልለሉ ዘለና ክተዕልለሉ ኣይትኽእልን ኢኻ። መቸም ኣብ ዝረኣየኪ ዘሎ ሰናዱቕ ናይ ጥይት ኣይኮነን፣ ናይ ቢራ እዩ ትርእዮ ዘለኺ። ራይት? ቀደም ካዝናታት እዩ ዝቕመጦ ነይሩ። እቲ ናይ ውግእ ቦታ ናብ ከምዚ ዝረኣኽዮ ናይ ዕዳጋ ቦታ እንድሕር ተቐይሩ፣ ህዝቢ እዩ ዋንኡ። ጽምዶ ኣነ እየ ዋንኡ፣ ክስቶ እየ ወገን ዝበሃል ነገር የለን። ኣብ ውልቀ ሰባት ዝበሃሉ የለውን ኣብ ጽምዶ። ሕጂ ናይ ህዝቢ እዩ። ክቡራት ቤተሰብና፣ ኣብዚ ዝነበረና ጻንሒት ዝተኸታተልኩሞ ይመስል ነይሩ። ቅድሚ ሕዚ ኣብ ናይል ሚድያ ዝቐረቡ ኣሕዋትና ዮናስን ዓወትን እውን ናብ ኤርትራ ተመሊሶም ኣለዉ። ኣነ እውን ናብ ትግራይ ይመጽእ ኣለኹ። ኣብ ድንበር ዝሰራሕናዮ ፕሮግራም ዝተኸታተልኩሞ ይመስል ነይሩ። ክቡራት ተኸታተልቲ፣ ምዃም ትሰምዑ ዘለኹም እዩ። መጀመርያ ንዮናስን ዓወትን እንኳዕ ደስ በለኩም ክንብሎም ንደሊ እሞ፣ ሕዚ እቶም ዝረኣኹሞም ክልተ ቆልዑት ናብ ስድሮም፣ ናብ ቤተሰቦም፣ ናብ ኣስመራ ተመሊሶም ኣለዉ ብሰላም ማለት እዩ። ኣወል ስዒድን ናይልን ኣብዚ ነገር እዚ ዓብዪ ብፅሒት ኣለዎም። እዚ ነገር እዚ ሕዚ ብጣዕሚ ፅቡቕ ጅማሮ እዩ። ኣብቲ ክልቲኡ ህዝቢ ናይ ሰላም፣ ናይ ጉርብትና፣ እቲ ናይ ሕውነት መንፈስ ንክምለስ ዝገብር ሓደ ዓብዪ ስራሕ እዩ እሞ፣ ኩላትና ናብ ሰላም ዘቀራርብ ስራሕ ተንሰርሕ ክብለኩም ይደሊ። ክቡራት ተኸታተልቲ እሞ፣ እዚ ነገር እዚ ሕዚ እውን ፅቡቕ ጅማሮ እዩ። ብጅማሮ ጥራይ ከቋርፅ የብሉን። እዚ ነገር እዚ ጫፍ በፂሑ፣ እዚ ክልተ ህዝቢ እዚ ሓደ ኮይኑ ሰላሙ ሓልዩ ብሓደ ዝዓበየሉ መንፈስ ኩላትና ክንሰብኽ ይግባኣና ክብለኩም ይደሊ። ክቡራት ተኸታተልቲ፣ እንተሰሰናዩ ኩሉ ንዓኹም። ኣነ ብዚ ክዛዝም እየ። ሰላም።